نصلأتها نمسعر زبالة ميلاتات بتبابن ببلحن نمبر بتشكان زعمهم أيكونون اتزعابي عاود دما نصلأيخا بسنة أمرون ببهرن معناوي صلأيخا كاباخا صبي حدا نقر تراي كوم اختخون نسخاقن بتباب كترع الخلخة نسو واقع يسئن نصلأيخا تشنفولو حموشتا حيالات سلتات كنقركا بفلي قطر 4 كتتقبرا زلكا وسانيت نطبيع سلام إز channel سنو البونايو إز مدب زسناد لكم دما أنا حفتكم ليدياي نز channel حدش نتخوينكم سبسكرايب قورو قدامي بسناي قبر مسعر إز ميلازي كاب كل ميلاتات سعرت اتزلعلن زحيل المنفسة وبسلة سحاتت نايتشا كانت تبابيو نصلأيخا بسناي قبر مسعر مالت دخامو يفرح زي كونس كاب تنسو زلو نايتصل بحر ندعلي بلجا كم زلكا زر مسارحيو صلأيخا كتصرفكا وي كواردكا خلو كاباخا تصبي ملسي حرقان صلئي وي تمساسال تصرفيو نسخاقن بخبري بفشختا وي بحاجز كتملسل خلخا نتنسو زدلو ناي وق مدرخ تبتاتنو نسو كقاله سكايلو زحازم اصور كلهم واغا يطفو እዚ ድማ ኣብ ውሽጡ ዓቢ ናይ ሕልና ቅልውላ ይፈጥረሉ ስለምንታይ እዚ ሰብ ዝክፀልአን ዘይከኣለ ዝብል ሕቶ ንባዕሉ ሰቃይ ኾኖ ንፀላእትኻ ዕሩኽትኻ ብምግባር ፀላእትኻ ክትጥፍእ ዘለካ ፀላእኻ እንተቐቲልካዮ ሓደ ፀላእ ጥራይኻ ወጊድኻ ንፀላእኻ ናብ ፈታዊ ወይ ናብ ደጋፍ እንተቀይርካዮ ግን ንፀላእኻ ኣጥፊኡካዮ ጥራይ ዘይኮነስ ሓደ ሓድሽ ሓይሊ ንዓኻ ዝኸውን ወሲኽካ ኣለኻ ማለት እዩ እዚ እቲ ዝለዓል ዓወት እዩ ኣብ ቅድሚ ሰባትን ኣብ ቅድሚ ሕብረተሰብን እቲ ተፃራፊ ወይ ተንኮለኛ ሰብ ኩሉ ግዜ ከም ትሑት እዩ ዝረአ ንስኻ ግን ነቲ ፅልኢ ብክብሪ ክትሰግሮ ከለኻ ንኩሉ ሰብ ኣብ ጎንኻ ከም ዝስለፍ ትገብሮ ሰባት ንዓኻ ከም መራሒ ንዕኡ ድማ ከም ተራ በዓል ሕርቃን ክርእይዎ ይጅምሩ ዓወት ማለት ብድምፂ ምስዓር ዘይኮነስ ብባህሪ ልዕል ምባል ማለት እዩ ኣብ ጥንታውያን መፅሓፍቲ ፀላእኻ እንተጠምዩ ኣብላዕዮ እንተፀሚኡ ኣስትዮ እዚ ክትገብር ከለኻ ኣብ ርእሱ ጓህሪ ሓዊ ትኹምርለኻ ይብል እዚ ሓውዚ ንፀላእኻ ብሕርቃን ዘንድድ ዘይኮነስ ብሕፍረት ዘንድድ ሓዊ እዩ ሰናይ ግብሪ ንፀላእኻ ካብ ዝኾነ መቕፃዕቲ ንላዕሊ ሕፍረት ይፈጥረሉ እቲ ዝዓበየ ስቃይ ድማ ሓደ ሰብ እናበደለካ ከሎ ንስኻ ካብ በደሉ ንላዕሊ ዝኾነ ሰናይ ነገር ክትገብረሉ ከለኻ ዝስምዖ ናይ ሕልና ወቐሳ እዩ ሕነ ምፍዳይ ንዓኻ እዩ ቀዲሙ ዝቐትለካ ምክንያቱ ንልብኻ ብፅልኢ ይመልኦ ብሰናይ ግብሪ ክትምልስ ከለኻ ግን ንነብስኻ ካብቲ ናይ ፅልኢ ሰንሰለት ሓራ ተውፅእ ኣለኻ ንፀላእኻ ሰናይ ብምግባርካ ንዕኡ ጥራይ ዘይኮነስ ንርእስኻ እውን ኢኻ ተድሕና ዘለኻ ፀላእኻ ክቆፃፀረካ ከም ዘይክእል ብግብሪ ተርእዮ ኣለኻ ሰባት ክፀርፉኻ ከለዉ ብፀርፊ ክትምልስ ትኽእል ኢኻ እዚ ተራ ሰብ ምዃን እዩ ሰባት ክፀርፉኻ ከለዉ ስቕ ክትብል ትኽእል ኢኻ እዚ ተዓጋሲ ምዃን እዩ ሰባት ክፀርፉኻ ከለዉ ግን ብክብሪ ክትምልሰሎምን ሰናይ ክትገብረሎምን ከለኻ እዚ ንጉስ ወይ መራሒ ምዃን እዩ ፀላእኻ ንዓኻ ንምውራድ ይፅዕር ንስኻ ግን ብባህሪኻ ልዕል ትብል እቲ ዝዓበየ ሕነ ምፍዳይ ንፀላእኻ ዓርኪ ጌርካ ስምዒቱ ምምራሕ እዩ ካልኣይ ዘይትግመት ምዃን እዚ ሜላዚ ሓደ ካብቶም ሓያላት መሳርሒታት ኮይኑ ንፀላእኻ ኣብ ናይ ጭንቀትን ምጥርጣርን ባሕሪ ዘጥሕል ናይ ምስጢር ጥበብ እዩ ዘይትግመት ምዃን ማለት ዓዊልካ ምዝራብ ወይ ብዘይ መደብ ምንቅስቃስ ዘይኮነስ ንመንነትኻን ንስጉምትኻን ከም ምስጢራዊ ኮድ ንፀላእኻ ንክኸብዶ ምግባር ማለት እዩ ደቂ ሰባት ብባህሪና ልምዲ ነዘውትር ኢና ፀላእኻ ንዓኻ ንምጥቃዕ ዝጥቀመሉ ቀዳማይ መንገዲ ንልምድኻ ምፅናዕ እዩ ከመይ ይሓስብ እንታይ ይቆጥዖ መዓስ እዩ ስጉምቲ ዝወስድ ዝብሉ ሕቶታት ሓሲቡ እዩ ዝመፀካ ንስኻ ግን ሓደ ግዜ ፍሽኽ ክትብል ሓደ ግዜ ስቕ ክትብል ሓደ ግዜ ከዓ ብዘይ ተፀበየ መንገዲ ክትመፅእ ከለኻ ፀላእኻ ይደናገር ልክዕ ከምቲ ኣብ ፀልማት ዝጓዓዝ ሰብ ስጉምትኻ ስለ ዘይሪኦ ንኸጥቃዓካ ይፈርሕ መብዛሕትኡ ሰብ መደባቱን ሕርቃኑን ብቓላት ይገልፅ ፀላእኻ ካባኻ ሓበሬታ ክረክብ ከሎ ሃንቀው ይብል እዩ ንስኻ ግን ምስጢርካን ስምዒትካን ክትዕቅብ ከለኻ ንፀላእኻ ጥራይ ትሓድጎ ፀላእኻ እንታይ ትሓስብ ከም ዘለኻ ክፈልጥ እንተዘይኽእሉ ናይ ምክልኻል ሓይሉ ይደክም ስቕታ ንፀላእኻ ንዓኻ ንምርዳእ ግዚኡን ሓይሉ ንኽጥቀም የገድዶ ንስኻ ግን ብስቕታኻ ሓይልኻ ትእክብ ፀላእኻ ንዓኻ ንምጥቃዕ ሓደ መደብ ይውፅእ ንስኻ ግን ካልእ መንገዲ ትመርፅ ንሱ ንዓኻ ንምቁጣዕ ይፍትን ንስኻ ግን ብሰላም ትቐፅል ንስኻ ዘይትግመት ብምዃንካ ፀላእኻ ኣብ ባዶ ሜዳ ክኸውን ትሓድጎ ንስኻ ግን ናብ ዕላማኻ ትስጉም እቲ ዝዓበየ ዓወት ዝመፅእ ፀላእኻ ፈፂሙ ኣብ ዘይትፅበዮ ግዜን ቦታን እዩ ምስጢራውነት ማለት ንፀላእኻ ድሕሪት ክተርፍ ምግባር ማለት እዩ ንሱ ክትከላኸል ክፅበየካ ከሎ ንስኻ ስራሕካ ሰሪሕካ ዓወት ተመስግብ ንሱ ክትፈርሕ ክፅበየካ ከሎ ንስኻ ብሓዱሽ ብቕዓት ትረአ እዚ ድማ ንፀላእኻ ስዒርካዮ ከም ዘለኻ ዘርኢ እዩ ንፀላእኻ ክተሸንፎ እንተደሊኻ ከም መፅሓፍ ንኸንብበካ ዕድል ኣይትሃቦ ሰባት ክትገብሮ ትኽእል ነገር ክግምቱ እንተኽኢሎም ክቆፃፀሩኻ እውን ይኽእሉ እዮም ምስጢራዊ ምዃን ማለት ሓይልኻ ምዕቃብ ማለት እዩ ፀላእኻ ንዓኻ ንምርዳእ ሓይሉ ክውድእ ከሎ ንስኻ ብዘይትፀበዮ ስጉምቲ ዓወትካ ተብስር ዘይትግመት ኹን ሽዑ ጥራይኻ ንፀላእኻ ኣብ ትሕቲ ቁጥጥርካ ክትእትዎ ትኽእል ሳልሳይ ዕሽሽ ምባል
እዚ ሜላዚ እቲ ዝሓርበተን ግን ድማ እቲ ዝለዓለ ናይ ንዓት መግለፂ እዩ ዕሽሽ ምባል ማለት ድኽመት ዘይኮነስ ንጸላኢኻ ንዓይኒ ምርባሽካ እኹል ዓቕሚ የብልኻን ዝብል ሓያል መልእኽቲ ትሰደሉ ሜላ እዩ ቆላሕተኻ ወይ ኣቓልቡኻ እቲ ዝኸበረ ውልቃዊ ሃብትኻ እዩ ንሓደ ሰብ ክትምልሰሉ ክትበኣሶ ወይ ሕነ ክትፈድሉ ከለኻ ካብቲ ክቡር ግዜኻን ሓይልኻን ትኸፍለለኻ ማለት እዩ ዕሽሽ ክትብሎ ከለኻ ግን ኣብ ሂወተይ ዋጋ ይብልኻን ኢልካ ትነግሮ ኣለኻ ጸላኢኻ ዝደልዮ ነገር እንተልዩ ናትኻ ኣቓልቦ ምርካብ እዩ ንስኻ ነዚ ክትነፍጎ ከለኻ ድማ ብዘይ ሓዊ ተንድዶ ኣለኻ ንሓደ ሰብ ክትፅርፎ ከለኻ ህላውኡ ተኣምነሉ ኣለኻ ክትጸልኦ ከለኻ እውን ክብሪ ትህቦ ኣለኻ ዕሽሽ ክትብሎ ከለኻ ግን ንጸላኢኻ ካብ ካርታ ሂወትካ ትድምስሶ ኣለኻ ንጸላኢኻ ከምዘየለ ጌርካ ክትወፅሮ ከለኻ ኣብ ውሽጡ ዓብይ ናይ ትሕትና ስምዒት ናይ ዋጋ የብለይን ስምዒት ይፈጥረሉ እዚ ድማ ካብ ዝኾነ መጥቃዕቲ ንላዕሊ ንነብሱ ይቐትሎ ጽልኢ ልክዕ ከም ሓዊ እዩ ንኽነድድ መቀጻጸሊ የልዮ ጸላኢኻ ክርብሸካ ከሎ ንስኻ ስምዒታዊ መልሲ እንተሂብካዮ ነቲ ሓዊ ነዳዲ ትውስኸሉ ኣለኻ ንስኻ ግን ዋላ ሓንቲ ከም ዘይተፈጸመ ኮይንካ ስራሕካ ክትቅጽል ከለኻ ጸላኢኻ ሓይሊ ይስእን ብባዕሉ ይደክም ብባዕሉ ድማ ተስፋ ይቆርጽ ጸላእቲ መብዛሕትኡ ግዜ ናይ ግዜ ሰረቕቲ እዮም ዕላምኦም ካብ ቀንዲ መደብካ ላጊስካ ምስኣቶም ኣብ ዘይጠቅም ባስ ክትጥሕል እዩ ዕሽሽ ምባል ማለት ግን ንግዜኻን ንኣእምሮኻን ንኣውንታዊ ነገራት ጥራይ ክትጥቀመሉ ምውሳን ማለት እዩ ንስኻ ንቕድሚት ክትስጉም ከለኻ ጸላኢኻ ኣብቲ ዝሓደካዩ ድሕሪ ተሪፉ ምስ ነብሱ ክበኣስ ይተርፍ ዕሽሽ ትብል ዘለኻ ነቲ ሰብ ትፈርሖ ስለ ዝኾንካ ዘይኮነስ ንዓይ ክትንክፈኒ ደረጃኻ ኣይፈቅድን እዩ ዝብል ርእሰ ተኣማንነት ስለ ዘለካ እዩ እዚ ድማ ኣብ ቅድሚ ሰባት ከም ሓያልን ሚዛኑ ዝሓለውን ሰብ የውፅአካ ጸላኢኻ ግን ከም ሓደ ግዜያዊ ረብሻ ጥራይ ተቆፂሩ ይተርፍ ንጸላኢኻ ክትቆስሎ እንተደሊኻ ብናይ ንዓት ስቕተቕተሎ ሰባት ኣቓልቦኻ ንምርካብ ክብሉ ክፀርፉኻን ከዋርዱኻን ይኽእሉ እዮም ንስኻ ግን ከም ዘይለዉ ኮይንካ ዕሽሽ በሎም እቲ ዝዓብይ ሕነ ምፍታይ ንጸላኢኻ ዋጋ ከም ዘይብሉ ብተግባር ምርኣዩ ሓዊ ብዘይ ነዳዲ ክነድድ ኣይኽእልን እዩ ጸላኢኻ እውን ብዘይ ናትካ መልሲ ሓይሊ የብሉን ዕሽሽ በሎ ሽዑ ጥራኢኻ ንነብስኻ ሓራክ ተውፅእ ትኽእል ራብዓይ ብዓወትኻን ብዕቤትኻን ምስዓር እዚ ሜላዚ ካብ ኩሎም ስልትታት እቲ ዝበለፅን ሰልጠንን መንገዲ እዩ ዓወት እቲ ዝበለፅ ሕነ ምፍታይ እዩ ክበሃል ከሎ ንጸላኢኻ ብኢድኻ ወይ ብቓላትካ ዘይኮነስ ብውፅኢትኻን ብደረጃ ሂወትኻን ንኽስዓር ምግባር ማለት እዩ ጸላኢኻ ንዓኻ ክሃሲ ወይ ክፀርፈካ ከሎ ቀንዲ ዕላምኡ ክትሰናኸል ክትወድቕ ወይ ኣብ ሓዘንን ጭንቀትን ክትነብር ምርኣዩ ንስኻ ግን ኣብ ክንዲ ምውዳቕ ዝያዳ ክትሰርሕ ዝያዳ ክትመሃርን ዝያዳ ክትዓቢ ከለኻ ነቲ ንሱ ዘውፅኦ መደብ ትርጉም ከም ዘይብሉ ትገብሮ ኣለኻ ንጸላኢኻ ካብ ዓወትኻ ንላዕሊ ዘናዶ ነገር የለን መብዛሕትኡ ሰብ ብጽልኢ ይስበር ሓያላት ሰባት ግን ነቲ ጽልኢ ከም ነደዲ ይጥቀሙሉ ጸላኢኻ ኣይትኽእልን ኢኻ ወይ ክትወድቕ ኢኻ ኢሉ ክነግረካ ከሎ ንስኻ ነቲ ቃላቱ ክኽእል ከም ዘለኒ መርኣያ እዩ ኢልካ ብዝያዳ ትፅዕር እቲ ንዓኻ ንምውዳቕ ዝተተኮሰ ናይ ጽልኢ ሓዊ ንዓኻ ንቕድሚት ዝወስድ ሞተር ይኾነካ ምስ ጸላእትኻ ብቓላት ክትከራኸር ግዜኻ ኣይተጥፍእ ቃላት ነዊሕ ኣይጸንሕን እዩ ዓወት ግን ኩሉ ሰብ ዝርዮን ዘኽብሮን ሓቂ እዩ ንስኻ ስራሕካ ብዝበለፀ ክትሰርሕ ከለኻ ጽቡቕ ሂወት ክትመርሕ ከለኻን ብቁጠባን ብፍልጠትን ክትዓቢ ከለኻን እቶም ጽልኦኻ ሰባት ብውሽጦም ክሓሩ ጥራይ ዘይኮነስ ኣብ ቅድሚ ሰባት እውን ዝተሰዓሩ ይኾኑ ዓወትኻ ንኩሉ ፀርፍታቶም ሓሶት ከም ዝነበረ ዘርድእ ህያው ምስክር እዩ ጸላኢኻ ክትሕጎስ ክርእካ ኣይደልን እዩ ስለዚ እቲ ዝበለፀ ስዕረት ንጸላኢኻ ንስኻ ብሰላምን ብሓጎስን ክትነብር ምርኣዩ እዩ ክትስሐቅ ከለኻ ክትዘናጋዕ ከለኻን ምስ ስድራኻ ጽቡቕ ግዜ ክትሕልፍ ከለኻን ንጸላኢኻ ሸርሕኻ ዋጋ ይብሉን ኢልካ ብተግባር ትነግሮ ኣለኻ ንስኻ ብርሃን ክትኸውን ከለኻ ጸላኢኻ ኣብ ጽልማት ቅንኣት ይጥሕል ንጸላኢኻ ብቓላት ክትስዕሮ ኣይትፅዓር ቃላት ሓላፊ እዩ ንጸላኢኻ ብዓወትካ ስዓሮ ጸላኢኻ ክትበክኽ ጽበይካ ከሎ ንስኻ ብሓጎስ ንበር እቲ ዝዓብይ ሕነ ምፍታይ ንጸላኢኻ ምጉዳእ ዘይኮነስ ንስኻ ብዘይብኡ ዝበልጽ ሂወት ክትመርሕ ከለኻ እዩ ዓወትካ እቲ ዝዓብይ መልሲ ይኹን ሓምሻይ ስምዒትካ ምቁፅጻር እዚ ሜላዚ ናይ ኩሎም ዓወታት መሰረት እዩ ስምዒትካ ምቁፅጻር ማለት ስምዒት የብለይን ማለት ዘይኮነስ ንስምዒትካ ንዓኻ ንኽሰርሑልካ ምግባር ማለት እዩ ንጸላኢኻ ስምዒትካ ክትህቦ ከለኻ ሂወትካ ትህቦ ኣለኻ ማለት እዩ ጸላኢኻ ሓደ ነገር ምስ ተዛረበካ ንስኻ ብኡ ንብኡ እንትተቆጢዕካ ጸላኢኻ ንዓኻ ንቆፃፀረካ ኣሎ ማለት እዩ እዚ ማለት ንስኻ ናቱ ባርያ ኮይንካ ኣለኻ ማለት እዩ ስምዒትካ ክትቆፃፀር ከለኻ ግን እቲ መሪሕ ኣብ ኢድካ እዩ ዘሎ ጸላኢኻ ክሳብ ዝደክም ክትፅዕር ይኽእል እዩ ንስኻ ግን ሚዛንካ ተዘይተንቀሳቂስካ ንሱ ተሳዒሩ ኣሎ ኣብ ማእኸል ዓብይ ጽልኢ ወይ ባእሲ እቲ ዝረጋጋዕ ሰብ ዝዕወት ህድኣት ንጸላኢኻ ይሰንብዶ እዩ ስለምንታይ ዘይፍርሕ ዘሎ ወይ ስለምንታይ ዘይሓርቕ ዘሎ ዝብሉ ሕቶታት ንጸላኢኻ ንባዕሉ ኣብ ጥርጣረ የውድቆ ህድኣትካ ንዓኻ ጥራይ ዘይኮነስ ንጸላኢኻ መሳርሒ ይጥፍአሉ ምክንያቱ መጥቃዕቱ ስምዒታዊ መልሲ ስለ ዘይረኸበ
حرقان نأمرو يتصرمتو إيو حدا سب كحرق هلو قنع وسان كوسن أي خلنيو حرقان نأمرو يتصرمتو إيو حدا سب كحرق هلو قنع وسان كوسن أي خلنيو صلاحة نعخا نخقطع كازدلي جيجا كتسرح سلازدلي إيو نسخاكن سمعتك تقوضاتيرها كتهدأ خلخا نخل من قصات صلاحة بنصف كترو يتخيل إزي دما نصلاحة ببلحك ترقصو عدليه بكا سمعتك مقصار مالت أو وشتخا زي فرس عرد مناص مالتيو صلاحة كاب دق كتشدر يخيليو نا وشتخا أتيون سلامك كزرقن نسخا فقاد انت زي بخايو أي خيلنيو سلامك أب إلخا كتحوزو خلخا نصلاحة اتزخا بدس عرتي بخايل لخا مغنياتو نسنا عخان مقود أزلو حيلي زيرو سلازخونا سمعتك كتقوطاطر انت زي خيلخا زخونا سب كتقوطاطر كاي خيليو صلاحة عخان مقود تقومول قداماي منقدي حرقان خايو حرقانكا نصلاحة تبو أصواريو اتزحيل سب زبا زي كونس سمعت تقوطاطيرو نصلاحة ومصاودا زغبريو سلامك أيتهاب شعو نسخا نغسيخا اتزعابي عوت صلاتخا أب هيوتخا صلوا نخيلو مغباريو نسخا بسلام بفقرن بعوتن كتنبر خلخا اتنعخا كهاس زدل صلاي قدم تسعيرلو حقنيا سعرت مالت نصلايخا مقتال وي مورار زي كونس نسو أباخا زفطرو صلن فرحن عليخا بسلامن بعوتنا بقدمت كتسغ مخاليو صلايخا كسعر زخيل نسخا بمنفسن بجبرن كابو زبلصخا وينكا كترا خلخا طراي نلوم زدل خلخو مدب ازي مسل اب زقصل فيديو بخال اقدس ارست قسام دراخب سلام صنحو